Eritrean Women's Association of North America። ማሕበር ደቂ ኣንስትዮ ኤርትራውያን ኣብ ሰሜን ኣሜሪካ። جمعية المرأة الإريترية في أمريكا الشمالية. መጀመርያ ዓመፅ ኣብ ልዕሊ ደቂ ኣንስትዮ ንምውጋድ ዝግበር ወፍሪ ብማሕበር ደቂ ኣንስትዮ ሰሜን ኣሜሪካ ዋና ዝተዳለወ መደብ ክትሳተፉ ድሉዋት ብምዃንኩም ብስመይን ብስም ኤርትራዊ ማሕበር ደቂ ኣንስትዮ ሰሜን ኣሜሪካን ብሰፊሑ ድማ ብስም ኤርትራዊት ጓል ኣንስተይቲ ልባዊ ሰላምታይን ዕዙዝ ምስጋናይን ኣቕርበልኩም። ቀጺለ ዋላ እኳ ብእዋንና ዝተበገሰ መደብ እንተኾነ መጸዋዕታና ተቐቢለን ናብዚ ወፍሪ ዝተሳተፋ ኣብ ዝተፈላለየ ኩርናዓት ዓለም ዝርከባ ኣሕዋትና ምስጋና የቕርብ። ኣብ ኩሉ ኩርናዓት ዓለም ዘለኽን ኣሕዋተይን ደቀይን፣ ኣህጉራዊ መዓልቲ ምውጋድ ዓመፅ ኣብ ልዕሊ ደቂ ኣንስትዮ ኣብ እንዝክረሉ ዘለና እዋን፣ ነቲ ዘጋጥመክን ፍሉይ ብድሆታት ኣፍልጦ ምሃብን ምጉላሕን ጥራሕ ዘይኮነ፣ ነቲ ዘይሕለል መንፈስክን ሓይልኽንን ጽንዓትክንን ትብዓትክንን ምቅላዕ እውን እዩ። ቅድሚ ናብ ኤርትራውያን ደቂ ኣንስትዮ ወጽዓ ምግላጽና ግን፣ እስከ ብቐዳምነት ኣህጉራዊ መዓልቲ ምውጋድ ዓመፅ ኣብ ልዕሊ ደቂ ኣንስትዮ ኣብ ነፍሲ ወከፍ ዓመት ስለምንታይ እዩ ሕዳር 25 ተመሪጹ ቁሩብ ክገልጽ። መጀመርታ ተጣበቕቲ መሰላት ደቂ ኣንስትዮ ኣብ ካሪብያን ላቲን ኣሜሪካን ኣንጻር ጾታ ዝግበር ዓመፅ ንምጥፋእ ምንቕቓሕ ቅድሚ ውሳኔ ሕቡራት መንግስታት ሃገራት እየን ጀሚረን። ካብ 1981 ከዓ እዚ ጎስጓስ ክገብራ ጸኒሐን። እታ ዝመረጻ ዕለት ከዓ ሕዳር 25 ንዝኽሪ ናይተን ሰለስተ የሕዋት ተቓለስቲ ፍትሒ ፓትሪያ፣ ሚነርቫ፣ ማርያ ተሬዛ ዝተባህላ ብሚራብል ሲስተርስ ዝፍለጣ ደቂ ዶሚኒካን ሪፓብሊክ ብ1960 ብትእዛዝ ሩፋኤል ትራሂልዮ ብጭካኔ እተቐትላላ ዕለት ንምኽባር እየን መሪጸናን። ብ20 ታሕሳስ 93 ዓመተ ምህረት ሕቡራት መንግስታት ነቲ ኣብ ልዕሊ ደቂ ኣንስትዮ ዝወረድ ዓመፅ ንምጥፋእ ውሳኔ ኣጽዲቑ። እዚ ኣዋጅ እዚ ከዓ ኣብ መላእ ዓለም ኣብ ልዕሊ ደቂ ኣንስትዮን ኣዋልድን ዝወረድ ዓመፅ ንምጥፋእ መገዲ ዝጸርግ ውሳኔ እዩ ነይሩ። ብ7 የካቲት 2000 ዓመተ ምህረት ከዓ ኣብ ናይ ሕቡራት መንግስታት ሓፈሻዊ ባይቶ 25 ሕዳር ኣብ ልዕሊ ደቂ ኣንስትዮ ዝወርድ ዓመፅ ንምጥፋእ ኣህጉራዊ መዓልቲ ክትከውን ብወግዒ ተመሪጻ። እዚ ካብ 25 ሕዳር ጀሚሩ ን16 መዓልታት ጎስጓስን ምልዕዓልን ይካየድ እሞ ከም ኣህጉራዊ መዓልቲ ሰብኣዊ መሰላት ትፍለጥ ታሕሳስ 10 ከዓ ይውዳእ። ናይ ሕቡራት መንግስታት ሓፈሻዊ ባይቶ ኣብ ነፍሲ ወከፍ ዓመት ዝተፈላለየ ጭርሖ ብምልዓል ኩለን ኣባላት ሃገራት ንህዝበን ክሕብራን ክውድባን ከነቓቕሓን በብዓመቱ የተሓሳስብ። ናይ ሎሚ ዓመት ቴማ ከዓ ኣብ ነፍሲ ወከፍ 10 ደቓይቕ ሓንቲ ጓል ኣንስተይቲ ክትቅተል ቅቡል ኣይኮነን፣ ዓመፅ ኣብ ልዕሊ ደቂ ኣንስትዮ ንምውጋድ ንሕበር ዝብል እዩ። Every 10 minutes, a woman is killed. No excuse. Unite to End Violence Against Women። እዚ ከዓ ዋላ ንዓና እውን ሓድሽ ኣይኮነን። ብፍላይ ኣብዚ ዓመት እዚ ከም ዘስተብሃልናሉ ኣብ ክንዲ ኣብ ውሑስ ቦታ በፂሖም ናብርኦም ዘጣጥሑ ኣብ ምቅታልን ደቆም ኣብ ምዝኽታምን ክበፅሑ ክትርእን ክትሰምዕን ከለኻ ኣብ ክንዲ እቲ ፍታሕ ምድላይ ኣብ ምውንጃል ንኣቱ። ደቂ ኣንስትዮ ኤርትራውያን ካብ ናብ ባርነት ዝተሰጋገረ መወዳእታ ዘይብሉ ሃገራዊ ኣገልግሎትን ማእሰርትን ክሃድማ ኣብ ጉዕዘአን ዘጋጥመን ዘሎ ግፍዕታት፣ ዘይሕጋዊ ምስግጋር፣ ዓመፅን ጭውያን ሰጊረን ኣብ ዕቑባ ኣብ ዝረኸባሉ ቦታ ድሕሪ ምብፅሐን ዘጋጥመን ክሳብ ናብ ሞት ዘብፅሕ ዓመፅ ምስ ሰማዕና ከም ናይ ዳያስፖራ ማሕበረኮም ኣብ ክንዲ ፍታሕ ምንዳይ ኣብ ሓዘንን እንታይ ወሪዱና ኣብ ምባልን ንኣቱ። እዛ ናይ ሎሚ ዓመት ጭርሖ ኣብ ነፍሲ ወከፍ 10 ደቂቕ ሓንቲ ጓል ኣንስተይቲ ክትቅተል ቅቡል ኣይኮነን፣ ዓመፅ ኣብ ልዕሊ ደቂ ኣንስትዮ ንምውጋድ ንሕበር ትብል ትምልከተና ጥራሕ ዘይኮነስ ክንሰርሓላ እውን ዘለና ጭርሖ እያ። ናይ ደቂ ኣንስትዮ ጥራሕ ጌርካ ካብ ምሕላፉ ከም ናይ ማሕበረኮም ሽግር ተራእዩ ብሓባር ኣብ ዘዘለናዮ ሃገር ክንዛተየሉ፣ ፍታሕ ክናድየሉን ከምኡ እውን ነተን ደቂ ኣንስትዮ ጥራሕ ዘይኮነ ነቶም ከምአን ብክቱር ሽግር ዝሓለፉ ኣሕዋትና እውን ክንርድኦምን መገዲ ከነትሕዞምን ክንተሓጋገዞምን ንፈትን። እሞ ነዚ ጭርሖ ኩን ምግባር ብውሑዱስ እንታይ ክንገብር ንኽእል ንዝብል ቁሩብ ወስ ከነብል። ቀዳምነት ንቕሓት ኣብዚ ጉዳይ እዚ ከነዕቢ ኣለና። እንታይ ማለት እዩ ዓመፅ? ዓመፅ ክንብል ከለናስ ኣካላዊ፣ ስምዒታዊ፣ ፆታዊ ከምኡውን ስነ ኣእምራዊ መጥቃዕቲ እዩ። እሞ እዚ ከዓ መብዛሕትኡ ግዜ በቶም ንቐርቦም ሰባት እዩ ዝፍፀም። እዚ ዝተፈፀመን ደቂ ኣንስትዮ እውን ንኻልኦት መምሃሪ ንክኸውን ዛንታታተንን ተመክሮታተን ምክፋል ዓቢ ተራ ከም ዘለዎ ዘይምዝንጋዕ። ኣብ ልዕሊ ደቂ ኣንስትዮ ዝፍፀም ዓመፅ ከም ጉዳይ ናይ ደቂ ኣንስትዮ ጥራይ ጌርካ ዘይምርኣይ ንመላእ ሕብረተሰብ ከም ዝትንክፍ ምፍላጥ። ነንሕድሕድካ ምድግጋፍ፣ ንዝተፀገማ ደቂ ኣንስትዮ ምርዳእ፣ ካልእ እንተተረፈ ቴሌፎናት ናይ ስነ ኣእምራዊ ደገፍን ሞያዊ ስልጠናን ዝህቡ ትካላት ኣብ ዘዘለናዮ ከተማታት ምርካብን ምሓዝን ምዝርጋሕን። ካብ ሞትን ዓመፅን ዝደሓና ምድጋፍን ምክልኻልን ድምፀን ከም ዝስማዕ ምግባር። ኣንጻር ዓመፅ ብኩሉ መልክዑ ደው ምባል። ግህሰት ምስ ዝረአ እታ ትብደል ዘላ ከምታ ንሓፍትኻ ትከላኸለላ ጣልቃ ብምእታው ተኸላኸለላ። ኣይምልከተንን ዘይምባል። ቴሌፎናት ናይ ዓመፅ ንምውጋድ ዝሰርሑ ትካላት ኣብ ዘዘለናዮ ሃገር ምፍላጡን ምሓዙን ነንሕድሕድና ምትሕብባርን። እዚ ብውሕዱ ኮይኑ ኣብ መጨረሻ ግን ነተን እዚ ህይወት እዚ ዘይከኣል ዝመስለክን እሞ ነብስኻን ኣብ ምጥፋእ ትደናደናን ብዙሕ እውን ጥራይ ተቐቲለን ዘይኮነስ ነብሰን ቀቲለን እውን ንሰምዕ ስለ ዘለና እሞ እዚ ህይወት ዘይከኣል ዝመስለክን እታ ነፍሲ ወከፍ ስጉምቲ ንቕድሚት ትስጉምኣ ንእሽተይ ዋላ ትኹን ብዘየገድስ ናይ ቆራፅነት ከም ምስክር እያ። ካብ ዝኾነ ፀገም ንላዕሊ ሓያላት ምዃንክን ድማ ፍለጣ። እቲ ኩሉ ብድሆታት ሰጊርክን ኣብዛ ዘለኽንኣ ምብፃሕክን ተገንዚብክን እዚ እውን ክሓልፍ ምዃኑ ኣይትዘንግዓ። ኣብዚ ጉዕዞ በይንኽን ኣይኮንክንን ዘለኽን። ክድግፉኽን ክድግፋኽን ድልዋት ዝኾና ኣሕዋትን ኣሓትን ኣለዉ፣ ኣለዋ። ኣለልዮ፣ ኣለልየን። እሞ ነዚ ብሕቡራት መንግስታት ኣብ ነፍሲ ወከፍ ዓመት ኣብ ልዕሊ ደቂ ኣንስትዮ ዘጋጥም ዓመፅ ንምቅላስ ዝኣመተ መደብ ተኻፈልቲ ንምዃን ካብ ሎሚ ሕዳር 25 ጀሚርና ክሳብ ታሕሳስ 7 ናይ 12 መዓልቲ ብዝተፈላለያ ደቂ ኣንስትዮ ኣብ ዝተፈላለዩ ቦታታት ዘለዋ ደቂ ኣንስትዮ ናይ ምንቕቓሕ በብመዓልቱ መደብ ክህልወና እዩ። ክትሳተፍዎ፣ ክሰምዕዎ ንዕድም። ብመጀመርያ እንጅምሮ ግን ብኣንጻር ሂውማን ትራፊኪንግ ሂሮ ኣዎርድ ዝረኸበት ካብ ስቴት ዲፓርትመንት ናይ ኣሜሪካ ዝተቐበለት ሲስተር ዓዘዘት ክንጅምሮ ምዃንና እናሓበርኩ ክትከታተልዎ ብኽብሪ ይዕድም። ከምኡውን ኣብ ናይ መጨረሻ ድሕሪ 12 መዓልቲ ታሕሳስ 7 ብዶክተር ፍትሒ ዓንዶም ብዙም ዝወሃብ ኣስተምህሮታት ንዝሰማዕኩም ክትሳተፍዎ፣ ንዘይሰምዑ ክትነግሩ እውን እንዳሓበርኩ የቐንየለይ። ኣብዚ ይዓጹ።